كم يحريركم قاعد عن نبيت إخزابير بسلام مزاح نتوما أونلاين تكاتاتول نازل لهم كا دقيمة سلام قبل فتو أملاخ مسكن قال أملاخ تايز بلنا سلاه لنا غير إخزابير تاي قبرو أمسكنو ولا بزل لخونة تات إخزابير كان مسكنو هنا إخزابير سمسكن يكون حدا قال كنرينا كاب قدامي ساميل معرف ثلاثة أصحابه زلوا نوتينا بشو ميسوس كم بوبه ساميل تقول عدم ما أبكر مي إلي نجزابير قلنا برا بتاع جزء تياخا قال إجزابير وحيدنا برا رأيون بزح أين برا نبلنا قال إجزابير أملاهم مسجن سلك قال كنت اللينا إجزابير أنت لبونا أنا خفته جابير ربنا مسكنا كلنا سخاك جابير السماي مدرز جبركا بحر زجبركا أوشت بحر زولو كله فترة زجبركا يعني نسخاخا مدر بزي عن زقوم كاك جابير ربو نسخاس لزخون كان مسكنا كلنا سخا حيالي خاك جابير ربو نسب كمل كاكا كمثل خاجير كاز فتر كاو عملاخي خامو سلا قدسنا خاص لا صدق خابس ساعات سنه مسكنا كلنا مع خاز ጨንቀካ ነገር የለን ገለከም ጨንቀካ ይትሰብ ዘይተገልገለካ እግዚአብሔር ዝደለኻ ያስገብር مرحو سيول عبيد كازولو قويتا يسوس نسخامس عطخا زخفت يلن نسخامس كفت كاز عطو يلن زج انك كاس لزيله بس ساعات زنا مسكنا كالنا قويتا حيل موت شعير كاز تنساكا نسخايخا اب موتن اب هيوتن سلطان زلكا نسخايخا اقد مخاز قوم فطر ولا حدا يلن ام مدر زولو او اب تحت مدري اب كله اب سماي سلطان زلكا قويتا كل لسان كل بركس سجدل كيسوس بس ساعات زون نمسكنا كالنا حجون إخزابير أبوك ألكاك تنكفنا نتسأل لنا كم تيب أولوس ناف فيليبي مسكد إخزابير نليديا نتيب أولوس زبلوز نبركة تستعلو لباز خفت كالله إخزابير لبنا خفت نتسأل لنا هي أو كوين أوشتنا كعيك ترد أنا نتسأل لنا إخزابير منفس كون كجز نتسأل لنا نزم دبزون إخزابير أبو بونلاين زريو زكاة تلوز اللو قدوسان إخزابير أبو أبز اللو كتراخبهم لبهم كتكفت إخزابير أبو يتسأل لهم نعون إخزابير أبو كم تنير مياس أبافك ألزغمت كإخزابير نزبها كتبلوز دلها قال أبافي كتغمت إخزابير أبو بكريستوس إيسوس سمتسل الله عملوه إخزابير أبو سجدت نعها نبينها يمو بكريستوس إيسوس سم آمين عملهم مسكن نايلو ما أنت تمرتي أبزناي ساميل كن ريحو لنا أنت أيو ساميل مستولد ساميل بزنبر له زمن قال أملاخن رأين وحيد خمس نبرين عن ري سلازنا يلو ما أنت عرستين تاي زي من الزاز زمتو صعبين እግዚአብሔር አምላክ መንነቱ ባህሪው ህይወቱ ኩሉ ነገሩ ከገልጸልና እንታዩ ድሉይ ንዓናና አምላክን መንነቱ ከገልጸልና ዝገብር ግን እንታዩ ዘይ ምእዛዝ ተልዩ አማከል እግዚአብሔር መንነቱ እንታገብረልና ዘይክል ገልጸልና ዘይክል ኣብ ዘፍጥረት ምዕራፍ 2 ኸይና ንሪኦ ኸለና ካብ ፍጥረት ጀሚረ ነቲ ሓሳብ ዘይ ምእዛዝ ከመይሉ ከም ዝቀጸለ ክሳዕ ኣብዚ ምዕራፍ ዝክንሪና ኣብ ዘፍጥረት ምዕራፍ 2 ጥቅስ 17 እግዚአብሔር አምላክ ንአዳም ምስ ፈጠሩ ኣብ ኤደን ገነት ካብ ተሐማቅን ጽቡቕን ተፍልጦም እንታይ ከይትገብር ኢሎ ከይትበልዕ ኢሎ ዘፍጥረት ምዕራፍ 1 ምዕራፍ 2 ከይና ንሪኦ ኸለና እግዚአብሔር በኃይል ምስ ሰባት እንታይ ዝራኸበሉ ዝነበረ ምዕራፋት እዩ ሰባት ካብ ምስ እግዚአብሔር ዝራኸበሉ ዝነበሩ ምዕራፋት እዩ ፍልልያ ይነበረ ስለዚህ ምስ ኣዘዞ ንአዳም ኣብ ምዕራፍ 3 ክወድቁ ከለዉ ኢና ንሪኦም ነቲ እግዚአብሔር ኣይትግበርዎ ዝበሎም ትእዛዝ እንዳኽገብሩ ከለዉ ኢና ንሪ ከፍርስዎ ከለዉ ኢና ንሪ ካብኡ እግዚአብሔር አምላክ እንታይ ከም ዝኾነ ካብ ናቶም ህላውነት መንነት ከለ ከለዉ ኢና ንሪኦ እዚ ኩሉ ምድር ዘላቱ ሕጂ እዚ ኩሉ ሕጂ ሕማም ንብሎ ዘለና ቃንዛ ንብሎ ዘለና ሞት ንብሎ ዘለና ስቃይ ንብሎ ዘለና ጭንቀት ንብሎ ዘለና ኩሉ ኣብ ዓለም ዘሎ ንሪኦ ዘለና ዘጨነቕ ነገራት መበገሱ ካብ ምንታይ ዝመፀ እዩ ካብ ዘይምእዛዝ እዩ እግዚአብሔር አምላክ ኣብ ልቡ ካብ ሰባት ክፍለ ድሌት ኣይነበሮን ባህጊ ነበሮን ግን ቅዱስ ስለ ዝኾነ ትእዛዝ ምሳቦም ነቲ ትእዛዝ ክገብርዎ ስለ ዘይካሉ እግዚአብሔር አምላክ ካብኦም ከለ ከሎ ንሪኦ ማለት እዩ ስለዚ ዘይምእዛዝ ኣብ ዘፍጥረት ምዕራፍ 3 እንታይ ከም ዘምፀኢና ንሪ ሳዕቤን ከም ዘምፀ እዚ ኩሉ ዘለናዮ ኩሉ ሰብ ኣብ ገዙ ተዓፂሉ ሕጂ ኩሉ ሰብ ተጨኒቑሎ ሎማ ዓንቲ ንእግዚአብሔር ኣብዚ ከነምልኾ ዝግባአና ነይሩ ኩላትና ግን እዚ ኩሉ ካብ ምንታይ መፂ እንተኢልና ዘይምእዛዝ እዩ ማለት እዩ ኣዳምን ሔዋንን ብዝገበርዎ ዘይምእዛዝ ሰባት كم زودوا إن أنري سلز عبد زفترة معرف شو دشون كنا هنري خلنا سبات تفاريم بزيحهم بلنا
ኣብቲ ምዕራፍ 6 ኣለና እግዚአብሔር ንስጋ ክዛረቦ ከሎ እንታይ ተዛሪቡ መንፈሰይ ንሓዋር ምስጋ እንታይ ይገብርኒ ኢሉ ኣይጻረርኒ ኢሉ እግዚአብሔር ተጸቢዎም ከባቢ 120 ዓመት እዩ ለሚኖማው በትናቱ ትእዛዝ መንገድ ኸዱ ምዒዶም ግን ኣይሰምዑዎን ንከባቢ 120 ዓመት ምስለመኖም እግዚአብሔር ትዕግስቱ ስለዝውዳ ግበር ይልካ እንተ ዘይጌርካ ፋይናሊ ስጉምቲ ስለዝውስን ኣብ ምዕራፍ 6 ኸይና ክንሪኦ ከለና ንዓለም ብማይ ኣሂ ቀጽዓ ከሎ ኢና ንሪ أو خزارب كلسي إخبار نسبات مفتارو كم استتعسينا نري إخبار نسبات مقبارو أيكون أنت تعيسو سبات كم تخبار كوينهم بزي مخادومن بزي من الله صومني إخبار أنت جيرو يحزينو إخبار بزقبارو نقرأ يتعسني زحزنا جنتايم نحنا كم تسوس دليل كوينا بزي من الله سنا أب زفترة معرف شدشة كم زحزنا نريمان ناتوس إيدكا بزح سب كهلق كموت كلنا نريمالتي رينا إخبار يتكبر روز بلك every step كتجبره خلها كتشبره خلها بدحرو صعبين على له وشماني أب متحفو كل جزء زدق محاسب على له زي ما إذا صعبين على له يلو إخبار عمله تسن زي مبال قالاتو زي مسمع بمنجدتاتو زي مخاد أقالبو زي ما هب إخبار أبي هو كل جزء أنت على له حدا قال له distraction يتفاعل لازم عم نعرف شدي شخينا هنريه خلنا نبذل له هزب عالمي إخبار تجيره قريب وخد فوق خلنا نريه مالتي أبدو عير مياس كزارب كله إخبار عندك سبات كواردم فتاو أيكونن أنت زي تعزيزو من هبت مقطعات زغيد إخبار نعم لخ زي مسمع نعم لخ زي مزاز تن زي مبال كل جزء كونسيكونس هالو صعبين هالو لازم نعرف شدي شكلاتهم تايكونوا خلوا ينانري كتافو خلوا ينانري أبزف ترى معرف 10 شمونتن معرف 10 شعات أنت تاريخ نفولتوينا صدوم من قمران زبالو زبنيرهم كم دليتهم أنت أر عمله أنت يزقبرو زنبرو زخدون زمارا لسون زنبرو هزبيهم نيرهم ود مسودي قال مس أبت مدري ترخصت ما بإخبار أنت كم زخانة يزنقرنا كم زديبة يزنقرنا أبزف ترى معرف 10 سلسة إخبار عمله بزعباتهم هزب خزارب كله شرح من رحناتهم نام من ديبل ما بإخبار ديب كفاءات نيرهم حسومات نيرهم بلنا كم سلزخانو إخبار عمله نبغام الزمان هذا السب نتجبر رزبله زي قبل سب إخبار كم زقاطعه ويون صعبين كم زلوا ينا متحف قدس نريه ويون متحف قدس مهرنا مال سلازم صدومون قمران بحاو خطفون كله ينا نرى معرف 10 شعات زجرم نجر شبات كابت إخبار زي فتوى نجارات أزيوم رح يقوم زنبرو له زمن مهنا ينا نرى معرف 10 شعات ملاقت ما تيوم سي ولا نابندالوت مساعته سي كراخبهم أوصايا من اللوت النابل خزاربو خلوا ينانري أتذكرم دسم بدك أونتاي عويرهم كله يعينتهم نبعلو ما عاد صيدلين يرم كراخبو ناتو تيت إخبار أملاك بحاو خطفهم كله ينانري مالتي إخبار من الناتو زخولنا منفسو هيبو كمرحنا سلزيد اللي كونه زي ما زاستليو إخبار انتاي خوني كابانا بزح نجار تعالي سجم تخوز كم زوسلينا متحف قدسني إسرائيل كنا هنري قلنا أبتي 4 من زخلوا كلنا تاريخ نفولتوينا إخبار أملاك كاب جبس مسوتهم جبس إسرائيل كنا كلنا زاربوز نبور دقاق يوم حد حسابي إخبار تمرت انت عمرات انت جبر يوستم يساقرهم نساتهم ناي دحريت ناي مملاس بحر نيرو ناب جبسي برشق دبان داول إخبار انت يجبرون يرم يشجرون يرم أتذكرم نجار أبدأ ساعات معرف 30 كنتن كنا هنريه قلنا إخبار مسوتهم بزح تمرت انت عمراتن مسجبرة حق مسحابهم أبكر ميكالوت أمالك تعي تجبروا مسبولهم كيدو ما معرف 30 كنتن تاي تجبروا خلوا ينانريهم مراح كقوم تخلوا ينانريهم أقدموا أبزف فترة ساعات معرف إسراء أبكر إخبار كال أمالك تجبروا خمسة يقولهم أريد تزاريبهم نيري نجيرهم نيري أحاتي إخبار كال زي مبال إخبار دمس زي مسمع حدا جاي متحف قدس كوم يزبرنا أنا بحدش كده أنا ممكن موصينا بقولي كده أنت رأيكم كنت زاري بس أكبر زي ما إزاز حدا جاي نعمله تصن زي مبال زي مسمع بدعمي واجا زخفلك نعاقا نولو دخاني زخفل سلازم أبت معرف 30 كلتن كينا هنريه خلنا مراح كجبرو خلوا نري كبال عقشتي تقمطوا بلنا أبجب صايان زرعيون استلام مدون نجارهم كجبرو جميرهم إخبار قدوسي إخبار كنريون كنسمعون تقينا بتسوز خدم من قدينا هم كيزل لنا وان أبت معلت تفوت أديهم كباب 3 حسابات يوم مويتهم موسى نناي لوي عليه تنتاي جبوري لهم تفلي مسبولهم أو انتاي كخون كله ينانريهم تم لوي نتوم حواتهم قتلهم كله ينانري
أبزهولك معرف 16 بعلو زجرم تاريخي نانري نموسى بزحات سبات مستسوق خباب 350 زغون سبات كنا عطني نايلهم نحنا غنقلقلينا أنا أملاخ مسبولو እግዚአብሔር አምላክ ንኸባብ 250 ዝኾኑ በሐው ኸበልዑን ኮለይና ንሪ ኣብ ዘዳግም 4 እግዚአብሔር ከም ዝባል ሓዊሉ ኣሎ ዕብራውያን ምዕራፍ 12 እግዚአብሔር ከም ዝባል ሓዊሉ ኣሎ ቆጽዖም ኮለይና ንሪ ስጉምቲ ኮስድ ኮለይና ንሪ እቲ ዘገርም ነገር ንደቂ ቆራሕ ንባዕሎም ሲ ቶም ስድራ ቤት ዳታንን አቢራምን ዝባሉ ፋሚሊ መሬት ተኸፊታ ናብ ሲኦል እንታይ ገይራቶም ወሒጣቶም ማለት ንእግዚአብሔር ጽን ምባል በጣም ይጽበው ንእግዚአብሔር ሰሚዕካ ናቱ ቃል ምፍራስ ከአ ኣብ መጽሐፍ ቅዱስ ብዙሕ ቦታ ሓደጋ ከም ዘለዎ መጽሐፍ ቅዱስ ዝመረና ማለት ኣብቲ መዓልቲ ከባቢ 14950 ሞይቶም በሓደ መዓልቲ እስራኤላውያን ናብ ሸጢም ዝበሃል ቦታ ምስ መጹ ምስ ደቂ ሞዓብ ክምንዝሩ ከለው ኣብ ዘኍልቅ ምዕራፍ 25 ኣለና ነቲ በዓል ዔቦር ዝበሃል ናይ ሞዓብ አምላኽ ከምልኹ ከለው ቶም ህዝቢ ብድሕሩ ክምንዝሩ ከለው ንሪኦም 24000 ነቶም ሰባት እንታይ ክኾኑ ከለው ንሪኦም ቶም ሰባት ክሞቱ ከለው ንሪ ጳውሎስ ነዚ ክዛረብ ከሎ ኣብ ቀዳይ ቆሮንቶስ ምዕራፍ 10 ጽቡቕ ጌሩ ኣቐሚጡ ኣሎ ከምቶም መንዚሮም ኣብ ምድረ በዳ እንታይ ዝገበሩ ዝጠፉ ማዕዘምዘም እንታይ ዝገበሮም ዝወዶም ከምኣታቶም ኣይትኹኑ ኣይትመንዝሩ እንዳበለ ኣብ ኣቐሚጡ ኣሎ ኤቭሪ ነፍስ ወከፍ እግዚአብሔር ኣይትግበርዎ ዝበለና ክንገብሮ ከለና ሳዕቤና ኣሎ 24000 بحد معلتي وديهم عمله بإياسو غيرو እግዚአብሔር ከእቶን ከሎ ኣብ ኢያሱ ምዕራፍ 6 ለና ምዕራፍ 7 ኣኻን ዝበሃል ሰብኣው ንረክብና ኦኬ ነቲ ኣብ ያሪኮ ዝነበረ ንብረት ኩሉ እግዚአብሔር አምላክ እንታይ ገይረ ነይረ ኢሉ ደለየ ነይረ ንዓዩ ሕርሚ ኣምጽሎ ኢሉዎም ነይሩ ምስ ነገሮም ኣካን ነቲ ንብረት እንታይ ከም ዝገበሮ ከም ዝተመነየ ዝነግረና ያዕቆብ ሰብ ባዕሊ ተሓቢሉን ተሳሒቡን እንታይ ዝገብር ኢሉ ናብ ፈተና ዝኣቱ ኢሉ ኣብ ቀዳ ያዕቆብ ምዕራፍ 1 ማለት ስለዚህ ነቲ ንብረት ምስ ረኣዮ ተመኒዎ ምስ ወሰዶ ኣብ ቤቱ መሰእተዎ እስራኤላውያን ብዘለዉ ክሳዕሩ ከለው ኢና ንሪኦም ናብ ዓይ ክኸዱ ከለው እግዚአብሔር ጸላእቶም ደፊኦም ኣዋሪዶም ክሰጎም ከለው ዝነግረና ቃል ኣምላኽ ልቦም መኺኹ ብለና ሓደ ነገር ተዛሪቦም ነይሩ እግዚአብሔር አምላኽ ኣይትግበሩ እቲ ንብረት ንመኒ ንዓይ ፍለይለ ኢሉዎም ነይሩ بسنگ أكان زمت أشجر أب إسرائيل كباب 38 نفسات كتوفو خلو إنا نري 38 سوات كموت خلو إنا نري إياسو خي طرف يفري أبايتا ودي يقول عم إغزابير كنسح كله إنا نري مالتي سلاز إغزابير انتايل أما كلكم حرمي زي مئزاز ترخي بلو نقالاتي زي مسمع ترخي بلو أما كلكم لازم أكان أو تيوم تخبروا خلوا ينانري نعون نسبيتون ندقون نتريتون تخبرون خلوا ينان بدار بقى بنشافشفهم قاتلوا خلوا ينانري زجر النجار نحن نجبروا زي أملاك أو أكيدا ولا دخم زبكلينا خن مارزل لنا خم متحف قدس حدا قدام زجبروا أبزي فترة معرف ثلاثة زي مئزاز كل حزب عالم واجز غفل زلوا every كلاتنا تدنقنا ينان هيوت كل مرحزل لنا نزاز نبراز اللغة هيوت نات عزز قلت زي نبيرة إذا حجز قبر أنا ولا رخ تصلي ناتي زي مئزاز نبرح حجز مت أنت يالله صعبين الله سلسلة زي مئزاز أم صاحب قدس كينا هنريه خلنا هذا جاي إخبار أملاك إسرائيل نبت طبعا معرن توحز مسأتهم بإياسو زجرم نجارينا نري نإخبار تمرت تعمرات زراعي أب تمدر بدا عبيت أملاك زراعي كلاتهم انتي كوينهم مبلنا توديهم مبلنا أب إياسو معرف أب مسافة انت معرف كنت خينا هنريه خلنا نأملاك تزجبروا تمرت تعمرات زي فلت ولو ده تسيب لنا مستنسأ نبكال أعمال تخي جميل نخباب 450 إخبار كبدلوا خلوا نبص علاتهم ده حلفة مسافة انت ده بين 450 عام تنسيو مريحهم إخبار أتذكر من نجار أيتملكوا مليون مسأتوا خملكوا خلوا إنا نريهم ناي مسوبوتامي أملاك خملهم مجمع مسأتوا نما أبوان ناي ما أملاك خملهم كومش دبال أملاك ناي كان أنا ويان بالز بال أملاك كملكوا جميرهم دكهم كي ترى فبحاول خلفوا جميرهم مالت إخبار أملاك
ናብ ኩሎም ናብ ሚድያናውያን ከይተረፈ ናብ አሞናውያን ከይተረፈ ናብ ከነዓናውያን ከይተረፈ እስራኤላውያን ታኽገብሮም ጀሚሩ يحلف خبام جمير مال انت انتينا ابتقال كينا انتريناو اتغزابير اي تغبرو وزبولم بموسى يرو زطنققم قال نعو رغيصوم انصار املاح خدو كلو يدغزابير نحسب مسوم كتكون كلا ينانري ابت مسافه معرف 10 تقوم يزبل يدو نحسب مسوم نيراي بالمال اذا املاح كلت ነገር ሒዛያት መጻብ ሰባት ናይ እግዚአብሔር ምሕረት መዋዳድር ትይብሉ በእምሮና ክግመት አይክእል መንገዱ ቃሉ እንብንዳበልና በመንገዱታቱ ዘይን ማላልስ ተኾይናኻ እግዚአብሔር አምላክ ጻድቅ ይኾም ኢላ ከተዘምረና ጸኒሕ ንበዳል ኸይቀጽዕ እንታይ ዘይገብር አምላኽ ሱቅ ዘይብል አምላኽ መንነቱ ነቶም ዘኽብርዎ የኽብር ነቶም ዝንዕዎ እንታይ ይገብር የዋርድ እዝና ባህረ ይሉ እግዚአብሔር አብ ሳሙኤል ከይና ኸሪዋ መንነቱ ስለዚህ ኤሊ ምስመጸ ብድሕሪኡ ሳሙኤል ዝውለል ዘሎ ብታምድሪ بزمن إلي قال زواحدة رأي زواحدة انتي سلازغونه أبيت مقدس وشتي رخصت زغبرالو سبات نبيت أملاك سخيروم زمصلو أو وشتي بيت እግዚአብሔር زمو زغبرالو زمن ينيرو مزاز يلن منقد أملاك محاز يلن نا እግዚአብሔር رأي يقدلك بيوتك እግዚአብሔር رأي مرحكاني موسى بقلان نغري نابتا صبان معرن توحس اي تغبر مسبولو مسغبري نابتي كاتو زغبو بوتا زي اتو مالت እግዚአብሔር ማለቱ ኮይኒ ይዛረብ ከዛረበ ከሁሉ ጸኒ ሃቱ ብሎ ዘለක ስለዚህ አብዝ ንሪኦ ዘለና ንምንታይ ራእይ ጎዲሉ ንምንታይ ቃል አምላክ ቀኒሱ ኣብቲ ምዕራፋት ከይና ክንሪኦ ከለና ክሳብ ምዕራፍ 4 ብፍላይ ዘሰክሕ ነገራት ኣብ ውሽጢ ቤት እግዚአብሔር ዝግበር ነይሩ እዞም ሰባዚኦም አመንቲዮም እስራኤላውያን እዮም ናምላክ ዝፈልጡዮም ተከክለኛ አምላክ ዘገልግሉ ህዝብዮም ንተከክለኛ አምላክ ዘዓጥኑ ህዝብዮም አካይዶም ግን አንጻር አምላክ ዝኸዱ ዝነበሩ ህዝብዮም ደቄሊ ኣብቲ ምዕራፍ 1 ከም ብለና ቀዳይ ሳሙኤል ምዕራፍ 1 ንእግዚአብሔር የገልግሉ ከም ዝነበሩ ይነግረና ሕሉፍ ሓሊፎም እቲ መስዋዕቲ ናብ እግዚአብሔር አምላክ ከዓረገ ከይከደ ከሎ ንሳቶም መጽዮም ጋሻ ዛግረ ነይሮም ነቶም ጋሻ ዛግረ ኪዱ አምጹ እንዳበሉ ይልኹም ነይሮም አቦም ዝኹሉ እንዳገበሩ አይዛረቦም ነይሩ اتذكر ነገር ኣብ ካላይ ሳሙኤል ኣብ ቀዳይ ሳሙኤል ምዕራፍ 2 ጥቅስ 12 ከይና ክንሪኦ ከለና ክሳብ 22 ዘገርም ነገር አው ንሳቶም ዝሙት ገብሩ ነይሮም አምላክ ቀትሎም ደሊ ስለዝነበረ ሱቅ ኢሎም ብለና ምስተናው ዘገልግላ ዝነበራ ደቅ ንስትዮ እንታይ ገብሩ ነይሮም ረክሰት ይገብሩ ነይሮም ኣብ ሓድሽ ኪዳን ኣብ ብዙሕ ቦታ ብዛዕባ ዝሙት እግዚአብሔር ገሊጽልና ኣሎ ብዛዕባ ዘይምእዛዝ كرينا بحدش كده نخندي محبرات بفلاي نبع القرنطس بقوم الزمالة لساز نبرة محبرات نقول لا تن أملاك قصص أن كمل سخبلن كلنا نري نتابع يوحنس معرف ثلاثة زلات تياتران بعلو كابزموت كتمل شيء قويت هالزاربان يرمالي እግዚአብሔር መንነቱ ዘልዕል ካብ ደቁ አንጻር ቃሉ ኸዱ ኸለዊ አንጻር ዘይደልዩ ኸዱ ኸለዊ ራእይ ዝውሕድ ናይ እግዚአብሔር ኣብ ህይወትና ምምራሕ ዝውሕድ ከምዚ ደቂ ሳሙኤል ደቂ ኤሊ ዝኸድዎ ዘሎ ኣካይዳ ክንከይድ ተጀሚርና እግዚአብሔር አምላክ ክመርሐና ይክእል አንለስ ክንምለስ ኣለና ማለት አንለስ ናው ክንመጽ ኣለና ማለት ኣብ ተቀዳይ ሳሙኤል ምዕራፍ 7 ሆነና እንተ ተመሊስካ እግዚአብሔር ሪስቶር ከም ዝገብረካ ማለት ከም ዘዕረየካ ከም ዝምለሰካ ማለት ስለዚህ ራእይ ውሕድሉ ዝነበረ ቀንዲ ምኽንያት እንታይ እዩ አቤት አምላክ ዘ አምላካው ነገር እንታይ ይግበር ነይሩ ይስራሕ ስለዝነበረ ሳውል ከይና ክንሪኦ ከለና ኣብ ተቀዳማይ ሳሙኤል ምስተቀበ ኣብ ቀዳይ ሳሙኤል ምዕራፍ 10 ምስቀበኦ እግዚአብሔር ጥቅስ 7 አው ክዛረብ ከሎ አይተሰው ኢልዎ ነይሩ ኣብ ምዕራፍ 13 ከይና ክንሪኦ ከለና ግን ኣብታ ሸዓይት መዓልቲ ሳሙኤል ክመጽእ ክብል ከሎ ሳውል እንታይ ክገብር ከሎ ኢና ንሪኦ ክስውኦ ከሎ ኢና ንሪኦ ስለዚህ እንታይ ክብሎ ከሎ ዓሽኻ መንግስትኻ መጽናዕ ኩልካ ነይረ ኢልዎ ነይሩ እግዚአብሔር እንተ ትሰምዕ ነይርካ እግዚአብሔር ዝበለካ ተትገብሮ ነይርካ ኢልዎ ኣብ ምዕራፍ 15 ንኣማሊቃይን ከይድካ እንታይ ግበረለ ኢልዎ ኣጥፋዮም እንስሶም ኣድጎም ንጉሶም ቆልዓ ሰበይቲ ንኹሉ እንታይ ግበረለይ ሕረደለይ ምክንያቱ እስራኤላውያን ካብ ግብጽ ክወጹ ከለዉ መጀመርያ ዝዓገትዎም ህዝቢ ንሳቶም እዮም ኣብ ዘጸአት ምዕራፍ 17 ኣለና ስለዚህ ነዞም ህዝብ እዚኦም እንታይ ግበረለይ ኣጥፋለይ ከይዱ ነቲ ናይ እግዚአብሔር ቃል ከይሰምዕ ብናቱ መንገዲ ከይድ ከሎ ኢና ንሪኦ
እግዚአብሔር ከም ዝናዓቆ ኢና ንርብት ምዕራፍ ንዒቀ የለኹ ኢሉ ተጣዒሰ መንጋሰ ኢሉ ከም ተቀዲመ ዝነገርኩም እግዚአብሔር ንሳውል ዘምጾ ባዕሉ እዩ አምጪዎ ግን እግዚአብሔር በት ንሳውል ዘምጾ ይኮነን ተጣዒሱ ሳውል ናይ እግዚአብሔር ቃል ጽን ሰአን ምባሉ ንእግዚአብሔር ሰአን ምስምዑ ብዝገበሮ ነገር እግዚአብሔር ብሳውል ሓዚኑ ፈጥሪዮም ኣብ ምዕራፍ 16 ኸይና ክንሪኦ ከለና ካብ ምዕራፍ 15 ጀሚርና ሳሙኤል ክንሪኦ ከለና ቀዳይ ሳሙኤል ምዕራፍ 5 ኸይና ክንሪኦ ከለና ምዕራፋት ንሳውል ክንሪኦ ከለና ብድሕሩ ዝነበሮ ህይወት ክነግረኩም አይከልኒ ዘይ ምእዛዙ ናብ ምንታይ ክወስዶ ከሎ ኢና ንሪኦ ናብ ዘይተዓደነ ክሳራን ዕንወትን ክወስዶ ከሎ ኢና ንሪ አንጻር ትቁቡ ዳዊት ከማን ከይተረፈ እንታ ክገብር ጀሚሩ ክትንስእ ጀሚሩ ክቃወሞ ጀሚሩ ዳዊት እግሩ እንዳኸደ ኣብ ቀዳይ ሳሙኤል ምዕራፍ 22 ከይና ክንሪኦ ከለና ካህናት ዘገልግሉ ዝዓጥኑ ኤፈርድ ዝገበሩ ከባቢ 65 ሰባት ይቀትሉ ንትክክለኛ አምላኽ ዘምልኽ ዝነበረ አክንድ ጸኒዱ ንአምላኽ ክእዘዞ ዝግባእ በመንገዱ ኸይድ ምጀመር እግዚአብሔር ካኡ ከሎ ኢና ንሪኦ ሪናት ሳዕቤን አማሊቅ አጥፋለ ኢሉ ኸጥፍእ ነይሩ እግዚአብሔር አይትግበሩ ተይልና አይትግበሩ ወይ ከብለና ከሎ ማለቱ ኮይኑ ይዝዛረብ ነፍስ ወከፍና በኸም ስቴጅ ንኸይና እግዚአብሔር አውሽጥና አይትግበሩ ዝበለና ነገራት ክንገብር ኮለና ብዙሕ ዋጋ ኢና ንኸፍ ብዙሕ ነገር ኢና ናቱ እግዚአብሔር ካኡ ተአሊዩ ዝሰብዝ ኣብ ክሳራ ክነብር ኮሎ ኢና ንሪኦ እተን ዝተረፋ 35 ዓመታት እግዚአብሔር ምስኡ ዘይብሉ ኮይኑ ኣብ መንበር ተቐሚጡ ምስ ሞተ ኣብ ቀዳይ ሳሙኤል ኣብ ተመወዳእታ ምዕራፍ ይሞቱ ምስ ሞተ ኣብ ካልኣይ ሳሙኤል ከይና ክንሪኦ ከለና ጥቅስ 21 ብሰንክትሱ ዝገበሮ መርገም ኣብቲ ምድሪ እንታይ ክኾን ከሎ ኢና ንሪ ጥሜት ክኾን ከሎ ኢና ንሪ ብዘመን ዳዊት 3 ዓመት ጥሜት ኮይኑ ይብለና ዳዊት ኣይኮነን ገይርዎ እቲ ነገር ሳውል ዝገበሮ ንጊብዖናያን ከጥፎም ዝተንስኦ ነገር እቲ መርገም እቲ ዝገበሮ ዝኣተወሎም ኪዳን ስለ ዘፍረሶ ነታ ምድሪ ናብ ምንታይ ኣትይዋ ናብ መርገም ኣትይዋ ማለት እዩ ደቂ ሳውል 7 ነፍሳት ኣብ ጉንዲ ክስቀሉ ከለዉ ኢና ንሪኦ ሳውል ኣብታ ዝነበራ ንግስነት ንኣምላኽ ሰሚዕዎ ነይሩ ተስከውን ንርእሱ ጥዕና ፈውሲ ነይሩ ንወለዱ ኻ ፈውሲ ነይሩ ማለት ስለዚህ ዘይ ምእዛዝ መጽሐፍ ቅዱስ ተጠንቂቕና ንሪኦ ከለና ኣብ ኩሉ ቦታታት ሰባት እግዚአብሔር ግበርዎ ዝበሎም ገዲፎም ብናቶም መንገዲ ክኸዱ ከለዉ ብዙሓት ሰባት እዮም ኣብ ክሳራ ኣብ ውድቀት ንሪኦም እቶም እግዚአብሔር ግበርዎ ዝበሎም ሰባት ግን ነቲ እግዚአብሔር ዝደሎ ተኣዚዞም ክኸዱ ከለዉ ግን እግዚአብሔር ኣምላኽ ከኽብሮም ከድምቆም ክመርሖም ከሎ ኢና ንሪኦ ማለት እስራኤላውያን ናብ ምርኮ ባቢሎን ዝኸዱሉ ምክንያት ሓደ እሱ እቲ ምክንያት ኣብ ካልኣይ ነገሥት ምዕራፍ 17 ኣለና ደቆም ብሓዊ ይሕልፉ ነይሮም ንኻልኦት ኣማልኽቲ ይሰግዱ ነይሮም ብፍላይ ኣብቲ ደቡባዊ መንግስቲ ዝነበሩ ኣብ ሰሜናዊ መንግስቲ ዝነበሩ ነገስታት ክንሪኦም ከለና ጨካናት ነገስታት እዮም ነይሮም ገሊኦም ደቆም ከይተረፉ በዓል ምናሴ ንሓዊ እንታይ ዝገብሩ ዝነበሩ እዮም ዘሕልፉ ዝነበሩ እዮም ንኩሎም ኣብቲ ከባቢኦም ዝነበሩ ኣማልኽቲ ዝሰግዱ ዘምልኹ ዝነበሩ ህዝቢ እዮም ብሰንኪ እዚ እግዚአብሔር ኣምላኽ ክብትኖም ከሎ ኢና ንርኢ ሓንቲ ምድሪ ንኣምላኽ ዘይሰምዕ ተኾይና ሓደ ሰብ ንኣምላኽ ዘይሰምዕ ተኾይኑ ምድርኻ ትተፍኣካ እያ ኣንጻር ኣምላኽ እንተኸይድካ ኣንጻር ኣምላኽ እግዚአብሔር ዘይደልዮ መንገዲ ክትከይድ ተጀሚርካ እታ ምድሪ ትተፍኣካ ምክንያቱ እግዚአብሔር ንበዳሊ ከይቀፅዕ ክብል ዝኽእል ኣምላኽ ኣይኮነን ጻድቕ እዩ ፌር እዩ ብቅድስና ክንከይድ ከለና ወለደና ከም ዝባረኽካ ኣብ ቃሉ ቀሚጥልና ኣሎ ስለዚ ንእስራኤላውያን ብዘሰክሕ ነገር እዩ ነቶም 10 ነገድ ናብ ነነዌ ወሲዶም ነቶም ደቡባዊ መንግስቲ ናብ ባቢሎን ክወስዶም ከሎ ኢና ክብተኑ ከሎ ሃገሮም ክፈርስ ከሎ ክዋረዱ ከሎ ኢና ንርኢ እንታይ ኣምጪዎ እቲ ምክንያት ተይልና እግዚአብሔር ኣይትግበርዎ ዝበሎም ክገብሩ ከለዉ ብድሕሩ ሳዕቤን ኣብ ህይወቶም ክመጽእ ከሎ ኢና ንርኢ ማለት መጽሐፍ ቅዱስ ከምዚ ደጊመ ክዛረበኩም ፀናሕ ኤቭሪ ኮርነር ብዛዕባ ተዘይተኣዚዝና ዝረኽበና ነገር ጽቡቕ ገይሩ ይምህረና እዩ ማለት ጳውሎስ መምሃሪና ኢሉ ኣቐሚጦሎ ኣብ ቀዳይ ቆሮንቶስ ምዕራፍ 10 ብናይ ሙሴ ጥምቀት ብባሕሪ ተጠሚቖም የሚሉ ብደበና ኸይዶም የሚሉ ሓደ መንፈሳዊ ምግቢ ሓደ መንፈሳዊ መሰሰትዮም የሚሉ ኩላቶም ግን ባይሃበልዎን እዩ ስለዚ እነመን እዮም ኮን ኣብ ዕረፍተይ ኣይተኣትውን ኢኹም ዝበሎም ነቶም ሓሳባቱ እንታይ ዝገበሩ ዝነፀጉ ሰባት
ኣብ ዕብራውያን ኣብ ሓድሽ ኪዳን ኣለና ኣብ ሓድሽ ኪዳን ክንመጽእ ከለና ዳግም ተወሊድና ኢና መንፈስ ኣምላኽ ኣብ ውሽጥና ኣሎ ነቲ ዝተሓተምናሉ መንፈስ ቅዱስ ግን ኣብ ኤፌሶን ከምኡ ኢልና ኣሎ ምዕራፍ 4 ጥቕስ 30 ኣይተጉይዎ ኢልና ኣሎ ኣብ ቀዳይ ተሰሎንቄ ምዕራፍ 5 ጥቕስ 19 መንፈስ ኣይተጥፎ ኢልና ኣሎ ኣመንቲ ኮይና ከም ናይ ኣሕዛብ ዝሓስብዎ ኣሕዛብ ዝኸድዎ ዓለም ትኸዶ መንገዲ ክንከይድ ተጀሚርና ነቲ ተሓቲምናሉ ዘለና መንፈስ ቅዱስ ኢና ነጉዮ ሓድሽ ኪዳን ንባዕሉ አንጻር ቃል ኣምላኽ ተኸይድካ ናይ እግዚአብሔር ህላውነትካ ውሽጥካ ትስኡኖ ኢኻ ናይ እግዚአብሔር ድምፂ ካባኻ እንዳጠፈ እዩ ዝኸይድ ናይ እግዚአብሔር መሪሕነት ካባኻ እንዳተዓለየ እዩ ዝኸይድ ኣብ ኤፌሶን ምዕራፍ 4 ጥቕስ 17 ጽቡቕ ገይሩ ቀሚጥልና ኣሎ ከምቶም ኣሕዛብ ዝሓስብዎ ክንከይድ ከም ዘይብልና ንሳቶም ናብ ዕብዳን ተለቂቖም ኣእምሮኦም ጸልሚቱ ብለና ንሕና ንክርስቶስ ከምኡ ጌርና ይኮንና እንተማሂርና ኢሉ እቲ ብትምኒት ዝተዝጠፍ ኣረጊት ሰብ እንታይ እንዳገበርኩም ኢልና ኣሎ እንዳቀንጠጥኩም ነቲ ሓድሽ ሰብ ብቅድስና ብጽድቅ መልክዕ ኣምላኽ ዝተገጠመልና ሰብ ንዑ ኢና ክንለብስ ዘለና ማለት ኣብ ሓድሽ ኪዳን ንዑ ኣይለበስካዮን እንዳተለወጥካ ኣይከድካን ማለት ናይ እግዚአብሔር መሪሕነት ካብ ህይወትካ ኣለይ ዘይቲ ይጠፊ ብሓድሽ ኪዳን ከተጥፎ ትኽእል ኢኻ እግዚአብሔር ጽቡቕ ገይሩ ቀቢኢካ ብዘይ ቅድስናን ብዘይ ጽድቅን እግዚአብሔር ብዘይ ፈትዎ መንገዲ እንተኸይድካ ትላጸ ኩላትና ንፈልጦ ኢና እግዚአብሔር ኣምላኽ ኣይትግበርዎ ኢልና ዋላ ብሓድሽ ኪዳን ዝተዳፈርናዮ ነገራት ናይ እግዚአብሔር ህላውነት ካብ ውሽጥና ክንስእኖ ከለና ብዙሕ ግዜ ኣጋጢምና ኣሎ ማለት ልብና ክተርር ከሎ ናይ ስጋ ኣብ ህይወትና ስጋ ብሓይሊ ክሰርሕ ክጅምር ከሎ ማለት ስለዚ ኣብ ሓድሽ ኪዳን ንባዕሉ ተጠንቂቕና እንተዘይከይና ከምቲ ዓለም እትኸዶ እትደልዮ መንገዲ ከም ዓለም እንድሕር ክንንቀሳቐስ ክንጎይ ክንመላለስ ተጀሚርና ኣብ ህይወትና ጽቡቕ ኣይመጽእን ከምቲ ኣብ ሳሙኤል ክንሪኦ ፀናሕና ራእይ ክውሕድ ይጅምር ኣብ ህይወትና ቃል ኣምላኽ ምንጻር እንገብሮ ኩሉ ኣክቲቪቲስ ጸላው ዘይኮነ ኮይኑ ይተርፍ ማለት ኣብ ሓድሽ ኪዳን ኣብ ብዙሕ ቦታ ከም ዓለም ኮይና ከይንመላለስ ኣቐሚጥልና ኣሎ ኣብ ቀዳይ ጴጥሮስ ምዕራፍ 4 ከምቲ ቀደም ብጓይላ ብስኽራን ብዕብዳን እንመላለሶ ዝነበርና ክንመላለስ ከም ዘይብልና ነጊርና ኣሎ ክርስቶስ ብዋጋ ዝገዛኣና ከምቲ ኣምላኽ ዝደልዮ ኮይና ክንመላለስ ዋጋ ከፊልና ማለት እዚ ኩሉ ነገራት ኣብ ቤት ኣምላኽ እንተርኢናዮ እዚ ኣብ ሓድሽ ኪዳን ርክሰት ዝሙት ኢልዎ ዘሎ ኣካላትኩም ኣብ ምድሪ ዘሎ ቀተሉ ኢልና ኣሎ ኣብ ቆሎሴ ኸይና ክንሪኦ ከለና እሱ ብምሉእ ክንሪኦ ከለና ንሱ ሒዝና እንመላለስ ተሊና እግዚአብሔር ጋይድ ክገብረና ይክእል ክንምለስ ጥራይ ዘለና ጸጋ ኣምላኽ ተዳልዩሎ እግዚአብሔር ነቲ ዝኸብደና ነገር ኣልዒዱ ናቱ ነገር እንታክገብረልና ኽእል ከእትወልና ኽእል ፍቃደኛታት ትኾይኑ እንተዘይ ኮይኑ እውን ኣብ ሓድሽ ኪዳን ካርናል ህይወት ስጋው ዝኾነ ህይወት ሒዝና ክንመላለስ ንኽእል ኢና እንተን ሳዕቤንካ ኣሎ ከምታ ኣብ ዘመን ሳሙኤል ቃል ኣምላኽን ራእይን ውሒድሉ ዝነበረ ንሕና እውን ኣብ ህይወትና ናይ እግዚአብሔር መንፈስ ምርሒት ክንስእን ኢና ማለት ሓድሽ ኪዳን ንፈልጥ ኢና ኩላትና ምሕረት ከም ዘለና ምሽ ኣብ ብሉይ ኪዳን ከም ዘለና ንፈልጥ ኢና ናይ እግዚአብሔር ትዕግስትን ምሕረትን ኣብ ሓድሽ ኪዳን ብጣዕሚ ዓዚዙ ግን ከምቲ ዝደልዮ ኣብ ሓድሽ ኪዳን ኣቐሚጥልና ዘሎ ቃላት ከምቲ እሱ ዝደልዮ ኮይና ዘይንመላለስ ዘይንከይድ ኮይና ከዓ ሳዕቤን ከም ዘለዎ ከዓ መጽሓፍ ቅዱስ ከዓ ጽቡቕ ገይሩ ቀሚጥልና ትፈልጡ ዲኹም ኣማኒ ኮንካ ንክርስቶስ እንዳሰዓብናዮ እንዳበልና ከለና ሲ እግዚአብሔር ጋይድ ዘይገብረና እንተኮይኑ ናይ እግዚአብሔር ብርሃን ዘይንረክብ እንተኮይና ብጣዕሚ ዘሕዝነካ ማለት ስለዚ ክንጥንቀቕ ኣለና ማለት እግዚአብሔር ኣይትግበርዎ ዝበለና ክንገብር ከለና ሳዕቤን ከም ዘለዎ ኢና ካብ ዘፍጥረት ክሳዕ ራእይ ዮሐንስ መጽሓፍ ቅዱስ ዝነገረና ማለት ኣምላኽ መስገን እቶም ብዝተፈላለየ ነገር ካብ ናይ እግዚአብሔር መስመር ወፂና ዘለና እግዚአብሔር ዘይፈትዎ ንገብር ዘለና
መንፈስና እንዳነገረና መንፈስና ነቲ ሕልናና ረጊጽና ንኸይ ዘለና ሰባት ተሊና ኣብ ቀዳይ ሳሙኤል ምዕራፍ 7 ሳሙኤል ጽቡቕ ገይሩ ተዛሪቦም ኣሎ ኩሉ ጣዖታትኩም እንታይ ግበሩ ደርቢዎ ንኣስታተር ኣይተምልኹ ናብ እግዚአብሔር ኣምላኽኩም እንታይ ግበሩ ተመለሱ ኣብ ዝተፋላለየ ቦታ ዘለና እግዚአብሔር ኣምላኽን ተተመሊስና ሪስቶር ክገብረና ኽእል ኮሚንላ ክንከይድ ኣይደልየናኒ ኮሚንላ ክንቅጽል ኣይደልየናኒ እንተ ተመሊስና እግዚአብሔር እንታይ ገብረና እዩ ይመልሰና ማለት እዩ ኣብ ቀዳይ ሳሙኤል ምዕራፍ 7 ኸይድና ክንሪኦ ከለና እግዚአብሔር ክምለሶም ከሎ ኢና እስራኤላውያን ንርኢ ተመሊስዎም ምስኦም ኮይኑ ንፍልስጥኤማውያን እንታይ ክገብር ከሎ ክሰጎሎም ከባረሮሎም ከሎ ኢና ንርኢ እግዚአብሔር ኩሉ ግዜ እንደቅ ሰባት ክሳዕ ዝሞቱ ዕድል ኣሎ ድሕሪ ሞት ይሽግር ብህይወት ክሳዕ ዘለኻ ግን እቲ ትኸዶ ዝነበርካ ነፍስ ወከፍ ሰብ ኣካይዱ ይፈልጥ እዩ ኩላትና ኢና ናብ ምንታይ ክንምለስ ዘለና ናብ ጥቁንዕ እንተ ተመሊስና እግዚአብሔር እንታይ ክገብረና ኽእል እዩ ሪስቶር ክገብረና ኽእል ክመልሰና ይኽእል ማለት እዩ ስለዚ ናይ ሎማዓንቲ ትምህርቲ እሱ ማለት እዩ ዘይምእዛዝ ኣብ ህይወት እንታይ ኣለዎ ሳዕቤን ኣሎ እግዚአብሔር ኣምላኽ ንእስራኤላውያን ካብ ግብፅ ከውፅኦም ከሎ እንታይ ኢሉ ኣብቲ ማራ ዝበሃል ቦታ ምስ በፁ ሓደ ነገር ተዛሪቡ ቃለይ ተሰሚዕኩም ድምፀይ ተሰሚዕኩም ብመንገድታተይ ትኸይድኩም ኣነ እግዚአብሔር ኣምላኽኩም እንታይ ፈዋሲ እዩ ይፍውስ እዩ ቃለይ ተሰሚዕኩም ነቲ ንግብፅ ዝሰደድኩ ሕማም ናባኹም እንታይ ይገብሮኒ ኣይሰዶኒ ክፍውሰኩም ኢሉ ስለዚ እግዚአብሔር ኣብዚ ሕጂ ዘመን እንታይ ዝገብሮ ሰባት ይደሎ ፅን ዝብሎ ቃላቱ ሰሚዖም ብመንገድታቱ ዝኸዱ ህዝቢ እዩ ዝደሊ እንተ ዘይኮይኑ ከዓ ቃሉ ሰሚዕና እምብንተይልና ናቱ ዝኾነ ሳዕቤን ከም ዘለዎ ኢና ካብ ቃል ኣምላኽ ንመሃር ማለት ኣብ ህይወትና ከምቲ ብዘመን ሳሙኤል ዝነበረሉ ራእይ ዝወሓደሉ ቃል ዝወሓደሉ ከምኡ እንዳኾንና ኢና ኣብ ህይወትና ንኸይድ ማለት እግዚአብሔር ኣምላኽ ይመስገን ክንጽሊ ኢና ردانا خن بلوينا ناي እግዚአብሔር መንፈስ ቃልካ ነጊርና ኣሎ ንዓኻ ዘይምእዛዝ ሳዕቤን ምዃኑ ንዓኻ ዘይምስማዕ ድምፅኻ ቃልካ ምርጋጽ መንፈስካ ዘይምስማዕ ሳዕቤን ከም ዘለዎ እግዚአብሔር ኣቦ ብቃልካ ነጊርካና ኢኻሞ ብክርስቶስ ኢየሱስ ስም እግዚአብሔር ኣቦ ናባኻ ንምለሳለና ናባኻ ንመጽኣለና እግዚአብሔር ኣቦ ብምስተዓል ክትመልኣና ንጽልለና እግዚአብሔር ኣቦ ንዓኻ ዘይምእዛዝ ክፉእ ምዃኑ ኣብ ህይወት ድምፅኻ ዘይምስማዕ ክሳራ ምዃኑ ኣብ ህይወት እግዚአብሔር يعين تلبونا أنا كفت مستوعل كتملأنا نتسأللن بدفرت كين مالالس عبيت كأجزابير أبو كترد أنا نتسأللن كم تبزمن إسياس زجل برك أجزابير أبو هزبين عاي فلت أنني خمس بالك أجزابير كم خوي كونا بيوتنا كترد أنا نتسأللن بكريستوس يسوع سم أجزابير أبو يعني مزاز حيل اختبار نتسأللن قالك تسألنا مبال قالك أنا مسمع نعاق الشلل كم مبال أجزابير كتبالها أنا نتسأللن مساقا እግዚአብሔር አቦ ተሃላሊሁ مساقا ተማጉይቱ ዝሰለጦ ወላ ሓደ ፍጡር የለን እግዚአብሔር አቦ ካብ مساقا ምትላኽ እግዚአብሔር አቦ ንዓኻ ምስማዕ ብመንገድታት ካብ ምኻድ ይበረኸት ዘሎ ኣብ ህይወት ሰላም ዘለዎ ዕረፍት ዘለዎ ቅሳነት ዘለዎ ፍረ ዘለዎ እግዚአብሔር አቦ በክርስቶስ ኢየሱስ ስም እግዚአብሔር አቦ ናብ ምእዛዝ ክትመርሓና ንጽልለን ብስተፋላለየ ነገር እግዚአብሔር ንቃልካ ንዓኻ ክንደፍረካ ኢሉ እግዚአብሔር አቦ እንት ልቦናና ኩሉ ዝዓውር ዘበለና ይጸልማት አሰራርሓ ብሽም ኢየሱስ ክርስቶስ ናዝራዊ ይበተን نعاق كندفرك كازجبر إخبار أبو كم أملاك كين ريكا إخبار أبو بدفرة أبيت كخن مالالس عمرنا شفنا زبالة كلنا يجان انت وحيل بكريستوس يسوع سمي بتن إخبار أبو على خلوت إدكزونا ود ديابلوس نتي كون زونا من قدنات كامت وايز عرفنا يجان انت وحيل بكريستوس يسوع سمنك أمولنا إخبار أبو كم محبر إخبار نبغى كن ملص زي ما إذا الصعبين كم زلوا فليتنا لنا إخبار نفس وقفنا أبيتنا إخبار أبو أو وشاتنا إخبار أبو رأسنا كنري نبغى كن ملص إخبار كتر عنا نتسأل لنا كم تبعت ساميل إخبار تمليسهم زرد أكيم ابن إزر يلوم إخبار سم زهابوها إذا محبر زي كومي موسم إخبار نبغى مملص كون لنا نتسأل لنا السخات مرح بيت كون إخبار سخات على بيت الكاز بز حلو راي خاز بز حلو دمت خاز فصلو እግዚአብሔር አቦ ናትከ ኃይል ዝፈሰሉ ቃል ከሆነ ቤት ከሆነ ጽልለና እግዚአብሔር ስኻ ዘይብሉ ቃልካ ተውሂዱ ራይ ተውሂዱ እግዚአብሔር አቦ ኣብ ድንግርግሪና ንኸይደቅኻ እግዚአብሔር ክርስትና ድኻሚ ዝኾነና ስኻ ዘለኻሉ ግን እግዚአብሔር አቦ ኣብቲ መንፈስካ ዘሎ ግን ሓርነት አሎና እግዚአብሔር መንፈስ ሓርነት አሎና እግዚአብሔር መንፈስ ኣብ ዘሎ እግዚአብሔር አቦ መንፈስካ ክዝምብ እግዚአብሔር አቦ ኃይልኻ ክገዛ ኣብዚ ማሕበር ዝንጽልለና
ነፍስ ወከፍና እግዚአብሔር መንፈስ ካናባኻ ክመልሰና ንጸልለና እግዚአብሔር አብ ብዛዓመት እግዚአብሔር ብኩሉ ነገር ስለተተሳና ብኩሉ ነገር ስለተደግፈና እግዚአብሔር አብ ራያት እግዚአብሔር አብ ነፍስ ወከፍ ሰብዘሎ ጸጋ ስለዝግለጽ ድምጽኻ ስለዝበዝሕ አብ ዝቤት እዚ ቃል ምግላጽ ስለዝበዝሕ አብ ዝቤት እዚ እግዚአብሔር አብ በእምነት ነመስክነካ ለና እግዚአብሔር አብ በዝኹነታት ኮይኑ ዘለውን እግዚአብሔር አብ ህዝብኻ ትብዓት ክትመልኦ ጽልለኹ መንፈስ ቅጽዓትን ፍቅርን ርእስኻ ምግዛእን እንበር እግዚአብሔር አብ መንፈስ ፍርሃት አይተቀበልናን እግዚአብሔር አብ ህዝብኻ ትብዓት ክትመልኦ ጽልለኹ አብ ዘሎ አብ ቤቱ እግዚአብሔር ኃይል ክትመልኦ ጽልለኹ ፍርህ ዘበለና በህዝብኻ ዝውርወር ዘበለ ብሽም ኢየሱስ ክርስቶስ ናዝራዊ ይበተን እግዚአብሔር አብ መዓልትና ጊዜና ኩሉ እስኻ ተረከቦ በክርስቶስ ኢየሱስ ስም አሜን